ኣብ ከተማ ኣስመራ ከባቢ ስታንት ኦቶ ኣብ ዝርከብ ትካል ስራሓት ዕንፀይትን ሰፍነግን ናብ ሎሚ 24 ሰነ ኣብ ዘውግሐ ለይቲ ሰዓት 11:45 ሓደጋ ባርዕ ኣጋጢሙ በቲ ሓደጋ ኣብ ልዕሊ ህይወት ሰብ ዝወረደ ጉድኣት እኳ እንተዘየለ እቲ ትካል ግን ሙሉእ ብሙሉእ ከም ዝተሃሞኸ ናይ ዓይኒ መሳኽር ንኤሪና ሓቢሮም እቲ ዘጋጠመ ባርዕ ብምትሕብባር ኣሃዱ መጥፋእቲ ሓዊ ነበርቲ ናይቲ ከባቢ ኣባላት ፖሊስን ህዝባዊ ሰራዊትን ናብ ትሕቲ ቁፅፅር እኳ እንተኣተወ ኣብቲ ትካል ናይ ልዕሊ 1 ሚልዮን ናቕፋ ዕንወት ከም ዝወረደ ወናኒ ናይቲ ትካል ኣቶ ግርማይ ኪዳነ ሓቢሮም እቲ ባርዕ ኣዝዩ ሓያል ምንባሩ ዝጠቐሱ ናይ ሻድሻይ መደበር ፖሊስ ሓላፊ ምክልኻል ገበን ኣቶ ኢሳቅ ያዕቆብ ጠንቁ ንምፍላጥ መርመራ ይካየድ ከም ዘሎ ገሊፆም ካብ ኣሃዱ መጥፋእቲ ሓዊ ኣቶ መኮነን ዮሃንስን ኣባል ህዝባዊ ሰራዊት ኣቶ ገዳም ገብረን ወገኖም ኣብ እዋን ሓደጋ ዝነበረ ምትሕብባር ህዝብን ኣባላት ፖሊስን እቲ ባርዕ ናብ ካልእ ከባቢታት ከይልሕም ከም ዝዓገ ተረዲኦም ነቲ ባርዕ ንምቁፅፃርን ንምጥፋእ ናብ ዝተኻየደ ስራሕ 4 ዓበይቲ መጥፋእቲ መካይንን ብርክት ዝበሉ ኣባላት ተኣሃዱን ከም ዝተሳተፉ ተፈሊጡ